ንግሆ ተሲእኻ እዛ ጸሓይ መቓብርካ ዘይኮነስ ኣብ ገጽካ ክትበርቕ ምኽኣል ክንደይ ዓቢ ጸጋ እዩ። ህይወት ጽብቕቲ እያ፣ ምኽንያቱ ዝኾነ ይኹን ዘለካ ሽግር ክትቅውሞ ትኽእል ኢኻ። Life is beautiful። ህይወት ብዙሕ ዝንቀሳቐስ ክፋላት ኣለዋ። ኣብ ነፍሲ ወከፍ መዓልቲ ሓዳሽ ዕድል እያ። እዛ ብግዜያዊ ምኽንያት ጥራይ ዝተዋህበትካ ህይወትካ ካብቲ ክትሓስቦ ትኽእል ንላዕሊ ትርጉም ኣለዋ። ኣብ ክንዲ ነቲ ዕድል ተጠቂምካ በቲ ትፈልጦ ዝበለጸ መገዲ ክትነብራ ምፍታን፣ ብዙሓት ሰባት ኣብ ዓለም ንህይወት ከም ትሕዝቲ ሕዛእቲ ይወስድዋ። ኣብ ጉዕዞ ህይወትካ ርኡይ ዝኾነ ኩነታት፣ ርኡይ ዝኾነ ብድሆታት ክገጥመካ እዩ። ኣብ ክትርድኦ ዘይትኽእል ኩነታት ክትወድቕ ኢኻ። ንህይወትካ ኣብ ዘይትፈትዎ ኩነታት ከም ዘለኻ ክስምዓካ ምስ ጀመረ፣ ሽዑ ሕፍረት ክስምዓካ እዩ። ምኽንያቱ ህይወትካ ጽብቕቲ ስለ ዝኾነ፣ ዝኾነ ፍጡር ክበላሽዋ ክቆጻጸራ ዝግብኦ ሰብ የለን። ሓጎስካ ክሰርቕ ዝግብኦ ሰብ የለን። ህይወትካ ናትካ ስለ ዝኾነት በቲ ዝበለጸ መገዲ ክትነብራ መሰል ኣለካ። ሽግር ክገጥመካ ከሎ ክንዲ ካብኡ ትሃድም ናብኡ ጎይኻ ክትስዕሮ ክትክእል ኣለካ። በቃ ዘክር፣ ሓደ ሓደ ግዜ ኣብ ፈታኒ መድረኽ ዘእትወካ ኩነታት ክትሓልፍ ክትግደድ ኢኻ። ድሕሪ ሕጂ ብቑዕ ከም ዘይኮንካ ኮይኑ ክስምዓካ ዝገብረካ ኩነታት ክትወድቕ ኢኻ። ኣብ ተስፋ ዘይብሉ ኩነታት ከም ዘለኻ ኮይኑ ክስምዓካ ዝኽእል ደረጃ ክትበጽሕ ኢኻ። እቲ እንኮ ክትገብሮ ዘለካ ድማ ንላዕሊ ምድያብ ጥራይ እዩ። ብዛዕባ ክትቆጻጸሮ ዘይትኽእል ነገራት ጸቕጢ ምግባር ኣቋሪጽካ፣ ኣብ ክትቆጻጸሮ ዘለካ ነገራት ከተተኩር ክትጅምር እንተጀሚርካ፣ ንህይወትካ በቲ ዝሓሸ ጎደና ክትመርሓ ክትጅምር ኢኻ። ገና ብቑዕ ምዃንካ ዘክር፣ ንኸንቱ ከም ዘይተፈጠርካ ዘክር። Life is a gift። ኣብ ልብኻ ዝስምዓካ ነገር ኣይትኹን። ክብሉኻ ክፍትኑ እዮም እሞ ንስኣቶም ክወስዱኻ ዝከኣሎም ክስዕሩ እዮም። ሕሰም ዘለካ ህይወት ኣብቲ ሕሰምካ ትነብር፣ ኣብኡ ክትነብር ኣይተፍቅደሉ። ከመይ ጌርካ ከም ትነብሮ ዝነግረካ ሰብ ኣይተፍቅደሉ። ዝኾነ ሰብ ዕላማኻ ክረግጽ ኣይተፍቅደሉ። ሓደ ሰብ ቅድሚ ነዊሕ እዋን ብቑዕ ከም ዘይኮንካ ነጊርካ፣ ሓደ ሰብ ኣብ ዓይንኻ ጠሚቱ ክትሰርሖ ከም ዘይኮንካ ነጊርካ። ኣብዚ ሕጂ እዋን ግን ክትሰርሖ ትኽእል ኢኻ እብለካ ኣለኹ። ኣብዚ ሕጂ እዋን ግን ኩሉ ነገር ክትብድሆ ከም ትኽእል እነግረካ ኣለኹ። ምኽንያቱ እዚ ትቃለሰሉ ዘለኻ ህይወትካ እዩ። እዚ ትነብረሉ ዘለኻ ህይወትካ እዩ። ኣይትጋገ። ንህይወትካ ካባኻ ሓሊፉ ዝሓሸ ሰብ ዝገብራ ሰብ የለን እሞ ንህይወትካ ንበራ፣ ተሓጎሰላ፣ ሰላም ፍጠረላ።